ካብ ሰማይ ብዝወረደ ዝናብ ሓዊን ዘቃጽል ድንን ክልተ ከተማታት እስራኤል ጠፋ። ሰይቲ ሎጥ መልአኽ እግዚአብሔር ብዛዕዛ ትእዛዝ ብዘይ መኽባራ ጨው ሓወልቲ ኮይና ተረፈት። በዘይ ፍርሃት ብድፍረት ደቂ ሎጥ ክልተን ኣዋልድ ካብ በን ጠነሳ። እዘን ካልእን ሕዝናልኩም መጺና ኣለና ብዛዕባ ሰዶምን ጎሞራን ሙሉእ ዝርዝር ታሪኹም። ሰላም ቤተሰብ كما يكنيكم كما يتنحكم أمنا لما أنتي مدبنا بزعبة سدومن الجمران كم جمرتا كسب مودعتا نايت فاتهم حزلكم أمتلهم حبيركمني مسايسنهم بمصحف قدوس نرخبو أبطنتنا إسرائيل كتما زنبرا كتما سدومن جمران بنا إغزابير كتا بحاوي استفا كتما كنرينا تاريخو زجمر أبو أمنت أبو بزهان زخون أبراهام مس ورد حاو لوط يزجمر أبراهام بنا إغزابير تزاز كابناتو وغن تفليو مالت كاب كران وطيو دحرستوسن أوان أبيتل مسزباها البوتا بتحم أبراهام لوطن أبيتل دحري استوسن أوان مصنحهم أبراهام لوطن بزح انسسا تباريخهم سلزنبورو تبوتا أيخلومن أمونغو أبراهام لوطن إقواسات مالت أقلقلتم باست العالم أبراهام نلوت سويعو نحنا أحواتنا أمونغونا يخون أمونغوزم باسوت باسي كهلو أيقبوني زهاجر دما أزي سفحهم يا أخلنايم نسخا نيامان تمرسكا أنا نتسقام يخيد نسخا تمرسكا أنا دما نيامان يبل مفل لا يتزحش بلوم لوط دما حساب تسمعنا عينو جلسون تملكتم روا يردانس أنف الزوار استباهل بوتا رايم ما يو بوتا كوينو كم جبس دما رخبهم እግዚአብሔር ሰዶምን ጎሞራን ቀድመ መጥፎም በሐምላይ ዝተዓብለለ አዝዩ ሐምላዊ ዝኾነ ቦታ ይስነበረም ማለት አዝዩ ጽቡቕ ወሓዝ ማየት ነበሮም ሎጥ ንወገን ምብራቅ ኣብ ገፊሕ ጎላጉል ንሰዶም ቀረባ በመኻኑ አኡ ድማ ድኳኑ ደኮነ ወላ ድኳኑ ተኸለም አብርሃም ድማ ናብ ከናን አበለም ናይ ሰዶም ህዝቢ ካብ እግዚአብሔር ፈቃድ ዝወጹ አዝዮም ኩፋት ሓጣን ነበሮም ኣብ መጽሐፍ ቅዱስ ተጻሒፉ ከምንረኽቦም ሰዶምን ጎሞራን በኃጢአት በውሕዱ ኣብ ሰለስተ ከፊልና ክንሪኦም ኢና እቲ ቀዳማይ ሰብ ኣይኽብሩን ጋሻውን ኣይቅበሉን ናይ እግዚአብሔር ትእዛዝ ግን ጋሻ ኣኽብር ጋሻ ተጊህካ ተቐበሊ ዝብለና ንኣብነት ኣብ ዕብራውያን ምዕራፍ 13 ቁጽሪ 2 ሕውነታዊ ፍቕሪ ይሃሉ ኣጋይሽ ምቕባል ድማ ኣይትረስዑም ገሊኣቶም ከይፈለጡ ንመላእኽቲ ተቐበሉ ነገር ግን ሎጥ ክልተ መላእኽቲ ኣብ ገዙ ዓዲሙ ከለዉ ዓዲሞም ንገዙ መስኣተው ቶም ክልተ መላእኽቲ ሩካቤ ሰጋን ምግባር ህዝቢ ሰዶምን ጎሞራን ተኣኪቦም መንእስያቶም ሽማግለኦም ናይ ሎጥ ገዛ ከቢቦም ኣቤለው ተማጋይሽካ ኣውፃዮም ሩካቤ ስጋ ክንፍጽመሎም ይብልዎ ነበሩ እዚ ድማ ነጋይሽ ዘይመቕባልን ንምዕማጽን እዩ መጽሐፍ ቅዱስ ከም ዝዞም ወዲ ምስጓል ከም ዝድቅስ ምስ ወዲ ክድቅስ ኩልኩል እዩ ቀዲምና ዝረአናይ ግብሪ ሰደማውነት እዩ ማለተይ ብሰፊሕ ዛንታ ኣመወዳእታለይ ከም ካልኣይ ንሪኦ ይሁዳ ምዕራፍ 1 ቁጽሪ 7 እዩ እዚ ግብረ ሰደማዊ ኃጢአት ጥራይ ዘይኮነ እግዚአብሔር ክትፈልጥ ዘይምላይ ካብ ትእዛዝ እግዚአብሔር እንተ ወፂኻ ዝተዋህበ ፍርድ እዩ ሰዶምን ጎሞራን እተን ኣብ ከባቢን ዝነበራ ከተማታትን ከማቶም ዘመዋ ባህርያዊ ዘይኮነ ግብረ ስጋውን ፈጸማ በቲ ዝወረደን ቅጽዓትካ ብዘላለማ ሓዊ ንዝቕጽዑ መርአያ ክኾና ኣለወን ይብለና ጽሑፍ መጽሐፍ ቅዱስ እዚ ማለት ኣብ ይሁዳ ምዕራፍ 1 ቁጽሪ 7 እዩ እቲ ሳልሳይ ክፋት ኃጢአቶም ኣብ ላዕሊ ከም ዝተመልከትናዮም ብኃጢአቶም ኣይሓፍሩን ኣይስከፉን እኳ ደኣ ብላዕሊ ይኾርዑ ኣብ ኢሳይያስ ምዕራፍ 3 ቁጽሪ 9 ከም ንረኽቦ ሕፍረት ገጾም ይምስክረሎም ኃጢአቶም ከም ሰዶም የውሪዎም ኣይሓብኡን እዮም ኣብ ርእሶም ጥፋት የምፁ ኣለውሞ ነፍሶም ወይሎም ይብለና ናይ ሰዶም ህዝቢ ብኃጢአቶም ኣይስከፉን ይኾርዑ ብኃጢአቶምን ይዛረቡ ኃጢአትን ውርደትን ንዖም ልክዕ ከም ጌጦም ይዝነበረ ክፋት ኃጢአቶም በዚሑ ናብ እግዚአብሔር በጽሕ እግዚአብሔር ዝገብሮ ካብ አብርሃም ክስውሮ ደለየም ንዝመጽእ ዘሎ ናይ ጥፋት ናይ ሰዶምን ጎሞራን አብርሃም እግዚአብሔር ነገሮም አብርሃም ኣማከል ሓጣን ጻድቃን እንተለውስ ከተጥፎም ዲኻይሉ ንእግዚአብሔር ጠየቆም 10 ጻድቅ እንተለው ኣይመጥፋእኩምን ነገር ግን 10 ጻድቅውን የብሎምን ሎጥ ኣማከልቲ ናይ ሓጣን ህዝቢ ይነብር ነበረም ወላ ብዙሕ ዝተፋለየ ኃጢአት ተሰረ ኢድ ግን ኣይሓወሰን ማለት ከም ክፋት ርሕቑ ነበረ ነዚ መጽሐፍ ቅዱስ ክገልጾ እንከሎ ኣብ ካልኣይ ጴጥሮስ ምዕራፍ 2
ብዙሓት ድማ በቲ መንገዲ ርክሰቶም ክስዕቦም እዮም ብሰንኮም እታ መንገዲ ሓቂ ክትጽረፍ እያ ንምሸቱ ክልተ መላእኽቲ ናብ ሰዶም በጽሑ ኣብ ምእታውቲ ከተማ ምስ በጽሑ ድማ አቦ ሎጥ ኮፍ ኢሉ ነበረ እሞ ናዋ ምስራየ ብድድሉ ኢድ ነሲኡ ሰጊዱ ተቀበሎም ጎይተተይ ምሳይ ምስ ባርያኹም ገዛ ይተው እግርኹም ተሓጽቡ ምሳይ ተደረሩ ንጎ ጽባሕ ብጊሓቱ ቀልጢፍኩም እትኸዱ በሎም ንሳቶም ግን ነው ኣይፋለን ንሕና ኣብዛ ኣደባባይ ክንሓድር ኢና በልዎ ንሱ ግን ኣጥቢቑ ስለዝለመኖም ናብ ገዛኣቶማ ቅጫ ሰንኪቱ ኣድሮም ቅድሚ ምድቃሶም ናይ ሶዶም ከባቢ ነበርቲ ኣወዳቶም ሽማግለ ተኣኪቦም ናብ ሎጥ ገዛ መጹ ናይ ሎጥ ገዛ ምስ መጹ ግን ሙሉ በሙሉ ከበብዎም አበይ ያለው ተማጋይሽ ንደጋ አውጻዮም ርካቤ ዘጋ ክንፍጽመሎም በሎም ሎጥ ነቶም ህዝቢ ግን ከምዚ በሎም ውጽ ኢሉ ንደገም አህዋተይ በጃኹም ነዚ ክፉ ነገር ኣይትግበሩም ንዓዮም ኢሎም አሚኖም እንገዛይ መጽም ተደሊኹም ክልተ አዋልድ አልዋኒ ወድውን ዘይፈልጣ ክህበኩም ከም ድላይኩም ግበርዎም በሎም ነዚ ገዛዚ ኩሉ ከይቦም ስለዝነበሩ ሰዶማውያን ግን ንስኻ ተማሊ ዝመጻኻ ስድሰኛ ሎሚ ንዓና ዳኛዶ ክትኮነላ ደሊኻ ንዖም ዝሓሰብናዮ ንዓኻ ክፉ ነገር ከይነብጽሐልካ ኣውጻዮም በሎ ቀጺሎም ንሎጥ ደፋፊዮም ማዕጾ ክሰብሩ ጀመሩ ቶም ኣጋይሽ መላእኽቲ ማዕጾ መታን ከይሰብሮ ንኹሎም ድማ ኣዕንቶም ኣዓወርዎም አሰብ አቢሎም ሎጥ ንስኻን ቤተሰብካን አኪብካ ካብዚ ከተማ ወጻ ዝከተማ ከነጥፋ አይናም በብዝሕ ክፋትን ኃጢአትን ኣብ ዝለዓለ ጥርዙ በጽሕሎም እግዚአብሔር ለይኽናዩ ነዚ ከተማዚ ከነጥፎ በልዎም ሎጥ ንደገ ወፂኡ ሕጽያት ክልተ ደቁ ረኺቡ እግዚአብሔር ነዛ ከተማ ከጥፋ ስለዝኾነ ህደሙ ውጹ በሎም ንሶም ግን ጸወታ መሰለሞ ኣይተቀበልዎም ክወጋህ ምስ በለ ሰበይቱን ክልተ አዋል ደቁን ሒዙ በመላእኽት ተደጊፉ ካብታ ከተማ ወጸ ኣብቲ በረኽቲ እንባታት ክበጽሕውን ተኣዘዘ ሎጥ ግን ጎይታይ ካዚ መከራ ኣድሕንካ ነይኻ ግን ናብዚ እንባዚ ዓቕሚ ስለዘይብለይ ክበጽሕ ኣይኽእልን ናብዚ እንባ ክበጽሕ ስለዘይኽእል ካብዚ መከራዚ ስለዘውጽኸኒ ኣብዛ ብቕድመይ ዘላ ከተማ ኣብ ኣዶ ክዕርፍ ክብል እንጎይቱ ለመኖም እግዚአብሔር ለመኑ ሰሚዑ ድማ ናብታ ከተማ ቀልጢፍካ ውጻእ በሎም ታ ከተማ ድማ ዞዓር ተባሂላ ትጽዋዕ መገዲ እናኸዱ እንከለው መላእኽቲ ንድሕሪት ገጽኩም ግልጽ ኣይትበሉ ኢሎሞም ንሳቶም ቀጢሎም እናኸዱ ሎጥን ምስ ክልተ ደቁን ሰበይቱ ግን ንድሕሪት ገጻ ምልስ ኢላ ግልጽ በለት ልክ ከም ሓወልቲ አንድ ጨው ኮይና ድማ ተረፈት ናብታ ከተማ ቅድሚ ምብጽሑ ሎጥ ማለት እዩ ፀሐይ ወጽያ ነበረት ካብ ሰማይ ዘቃጽል ዲን ሓዊ እና ዘነበ ኣዝዩ እንዳበርታ መጸ ታ ከተማ ሙሉ በሙሉ ድማ እግዚአብሔር አጥፈን ሎጥ afta አሪፍላ ዝነበረ ቦታ ከተማ ድሕሪ ዝተወሰነ እዋን መጽንሑ ፍርሃት ስለተሰማው ሎጥ ናብቲ በርኽ ቦታ አባዓቲ ነገር ምስ ክልተ ደቁ ከቀመጥ ጀመረ ነገር ግን ታበኽሪ ጓሉ ኣብዚ ከባቢና ኣብዚ ዘለናይ ቦታ ወዲ ዝበሃል የለን ዘርኢ ሓረግና ክቕጽል እንተኾይኑ ግን ክንወልድ ኣለና ስለዚ ናይ ወይኒ መስተ ነቦናስቲና ሙስን ደቅስ በለታ መጀመርያ ታበኽሪ ጓሉ ወይኒ መስተ አስትያ መሰባ ደቅስት ክድቅስን ክትስን ግን ኣቦኣ ኣይፈልድኒ ንጽባሒቱ መሊሳ ድማ ነታንሽተይ መሊሳ ዘርኢ ሓደ ግድን ክቅጽል ስለዘለዎ መሰቦኺ ክድቅስለኪ ስለዚ ድማ ወይኒ መስተ ከነስቲያና በለታ ታንሽተዩን ብግድያ አስተየተሞ ኣቦኣ ግን ክድቅስን ክትስን ኣይፈልድኒ እዚ ብድፍረት ብዘይ መፍራህ እግዚአብሔር ፈጽሞ ነው ክልቲአን ድማ ተነሳ ወዲ ወለዳ ታበኽሪ ማቦላቶ ናይ ሎሚ ማውያን አቦ ድማዩ ታንሽተዩን ቦአሚን በለቶ ናይ ሎሚ አመናውያን አቦዩ በዘይ ፍርሃት ክልቲአን ካብቦን ወለዳ ሰዶምን ጎሞራን እኔ ኃጢአት ተምሳሌትዩ ና ኃጢአት እናቱ ፍርዲ ከም ዘለዎውን መረዳታ ኮይኑ ከም ታሪኽ ክሳብ ሎሚ ይዝንተወለሎ ቤተሰብ ንሎሚ አዳይናልኩም ዝነበርና ስለ ሰዶምን ጎሞራን እነዚህ ይመስል ነይሩ ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክብር ላይክ ሰብስክራይብ ሼር አይትረሱም ደሃ ሁኑ